በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጽሐፍ ስንክሳር ዘወርኃ ታኅሣሥ፣ ዕለት 25 ታኅሣሥ። በዛ ዕለት እዚኣ ቅዱስ ዮሐንስ ካማ ኣዕረፈ። እዚ ቅዱስ እዚ ዮሐንስ ካብ ዓዲ ሳብራ ብሔረ መንጹ ካብ ደቡብ ግብፂ እዩ። ወለዱ ምእመናን ፈራህቲ እግዚኣብሔር እዮም። ብዘይክኡ ካልእ ውላድ የብሎምን። ኣብዚ ዓለም እዚ ብኡ ክሕጐሱ ደለዩ። ከይፈተወ ኸዓ ሓንቲ ጓል ኣመርዓውዎ። ኣብቲ ቤት ሕጽነቱ ምስ ኣተወ ኸዓ ከም ናይ ኩሉ ግዜ ጸሎቱ ክጽሊ ደው በለ። ምስ ጸለየ ኸዓ ናብ በዓልቱ ቀሪቡ፣ ኣንቲ ሓውተይ፣ እዚ ዓለም ኮነ ኩሉ ጣዕሙ ሓላፊ ከም ዝኾነ ንስኺ ትፈልጢ ኢኺ። ንሕና ኸዓ ንሓድሕድና ተሰማሚዕና ስጋና ብንጽህና ሓሊና ክንነብር ዶ ትደሊ ኢኺ በላ። ንሳ ኸዓ ከምዚ ክትብል መለሰትሉ፣ ኣታ ሓወይ፣ እግዚኣብሔር ህያው እዩ። እዛ ፍትወት ድሌት እዚኣ ከም ዘይደልያ ንሱ ምስክረይ እዩ። ኣነ ናይዚ ዓለም መርዓ ኣይደልን እየ። ወለደይ ግና ብዘይድሌተይ ኣገዲዶም ንዓኻ መርዓውኒ። ሕጂ ኸዓ እንሆ እግዚኣብሔር ድሌተይ ልማኖይ ፈጺሙለይ ኣሎ በለቶ። ካብኡ ክልቲኦም ብድንግልናኦም ብንጽህና ተሓልዮም ክነብሩ ተሰማምዑ። ከምዚ ኢሎም ብሓደ እናደቀሱ ብድንግልናኦም ብዙሕ ዓመታት ገበሩ። ክድቅሱ ከለዉ መልኣኽ እግዚኣብሔር ናብኣቶም ወሪዱ ብኽንፉ የጽልለሎም ነበረ። ካብ ጽድቆም ዝተላዕለ ጐይታ ዝተኸላ ዘይብላ ኣብ ገዝኦም ኦም ወይኒ ኣብቆለ። ኣብ ልዕሊ ኣዳራሾም ወፂኣ ዓቢ ዓቤት። ኣብ ርእሶም ከዓ ኣጽለለትሎም። እዚኣ ከዓ ትምህርቲ ድንግልናኦምን ቅድስናኦምን እተመልክት ነበረት። ከም ዝመሰለ ኣብ ፍጥረት ደቂ ሰባት ልዕሊ ዝበለ ግብሪ እዩ። ክልተ ጾታ ኣጉባዝ ብሓደ ደቂሶምሲ ናይ ሕልና ፍትወት ድሌት ፈጺሙ ዘይለዓሎም መን እዩ? ኣብ ሓዊ ቀሪቡስ ዘይቃጸልከ መን እዩ? ረድኤት እግዚኣብሔር እንተዘይሓልያቶ። ወለዶም ከዓ ብዙሕ ዓመታት ብሓደ ተቐሚጦም ከም ዘይወለዱ ምስ ረኣይዎም ንኣሽቱ ብምዃኖም መሰሎም። ብድሕሪ እዚ ቅዱስ ዮሐንስ ካማ ንሱ ካም ማለት እዩ። እቲ ሓብተይ ኣነስ ናብ ገዳም ኣስቄጥስ ከይደ ክምንኩስ እደሊ እየ፣ ግና ኸ ብዘይ ፍቓድኪ ዝኾነ ክገብር ኣይከኣልን እዩ በላ። ንሳ ኸዓ መለሰትሉ፣ ዝደለኻዮ ግበር፣ ብዛዕባይ እግዚኣብሔር ይፍታሕኻ በለቶ። ሽዑ ንዓ ናብ ደብሪ ደናግል ወሰዳ። ኣብኡ ኸዓ ክሳብ እመምኔት ሓለቓ ደናግል ኮነት። ተኣምራትን መንክራትን ከዓ ገበረት። ንእግዚኣብሔር ከዓ ብኣገልግሎታ ባህ ኣበለቶ። እዚ ቅዱስ ዮሐንስ ከዓ ካብ ሃገሩ ምስ ወፀ ሓደ ገጹ ብሩህ ዝኾነ ሰብኣይ ተገለጸሉ። ብዛዕባ ሰፈሩ ከዓ ማለት ኣበይ ክቕመጥ ከም ዘለዎ ሓተቶ። ቅዱስ ዮሐንስ ካማ ከዓ እግዚኣብሔር እንተፈቒዱለይ ኣነ መነኮስ ፈላሲ ክኸውን እየ ዝደሊ በሎ። እቲ ገጹ ብሩህ ዝኾነ ሰብኣይ ከዓ ከምዚ ኢሉ መኸሮ። ኣብ ደብሪ ኣባ መቃርስ ዘሎ ናብ በዓቲ ኣባ ዳራውዲ ኪድ እሞ ምስኡ ኣብኡ ተቐመጥ በሎ። ንሱ ኣባ ዳሮዲ ኸዓ ስርዓት ምንኩስና ክፍጽመልካ እዩ በሎ። እቲ ብሩህ ዝገጹ ሰብኣይ ምስኡ ይንቀሳቐስ ክሳብ በዓቲ ኣባ ዳሮዲ ዝበጽሕ ኸዓ የጸናንዖ ነበረ። ኣባ ዮሐንስ ካማ ናብቲ በዓቲ ኣባ ዳሮዲ ምስ ኣተወ ኣባ ዳሮዲ ተቐበሎ። ኣልባስ ምንኩስና ኣልበሶ፣ መንገዲ ጽድቂ ሕጊ ምንኩስና ኸዓ መሃሮ። ኣባ ዳሮዲ ክሳብ ዝመውት ከዓ ኣባ ዮሐንስ ምስኡ ተቐሚጡ ነበረ። ኣባ ዳሮዲ ምስ ኣዕረፈ መልኣኽ እግዚኣብሔር ንቅዱስ ዮሐንስ ካማ ናብ ምዕራብ ደብሪ ቅዱስ ዮሐንስ ሓጺር ክኸይድ እሞ ኣብኡ ሰፈር ክሰርሕ ኣዘዞ። ናብኡ ምስ ከደ ኸዓ 300 ኣሕዋት ናብኡ ተኣከቡ። ንሱ ኸዓ ኣልባሰ ምንኩስና ኣልበሶም። ኣብኡ ቤተ ክርስቲያን ሃነጸ፣ ከምኡ እውን ሰፈር ኣዳለወ። ነቶም መነኮሳት ከዓ ጸሎታት፣ ዝማሬታት፣ ቅዳሴታት ከምኡ እውን ውዳሴ እግዝእትነ ማርያም መሃሮም። ሓደ መዓልቲ ብውዳሴ እግዝእትነ ማርያም ፍርቂ ሰዓት ደው ኢሉ ክጽሊ ከሎ ሓዋርያ ቅዱስ ኣትናቴዎስ ተገለጸሉ። መለኮታዊ ምስጢራት ከዓ ገለጸሉ። ካብታ ዕለት እቲኣ እቶም ደቁ ስም ቅዱስ ኣትናቴዎስ ኣብ ፍጻሜ ጸሎተ 3 ደቂቕ ዝዝክርዎ ኾኑ። ሓደ መዓልቲ ከዓ ኣዴና ቅድስቲ ድንግል ማርያም ተገልጸትሉ እሞ "እዚ ቦታ እዚ ንሓዋሩ ቤተይ እዩ። ከምዚ ሎሚ ምሳኻ ዘለኽዎ ምስ ደቅኻ ክህሉ እየ። ስመይ ከዓ ኣብ ልዕሊ እዚ ደብሪ እዚ ክስመ እዩ" በለቶ። ንሳ እታ ቤተ ክርስቲያን ከዓ ብስም ኣዴና ቅድስቲ ድንግል ማርያም ተሰመየት። በቲ እዋን እቲ ኣብ ላዕላይ ግብፂ ብዙሓት ገዳማት ነበሩ። ኣብኣቶም ከዓ ብዙሓት መነኮሳት ነበሩ። ንሳቶም ከዓ ኣብ ትሕቲ ጽላሎት ቅዱስ ዮሃንስ ካማ ክነብሩ ፈተዉ። ልኡኻት ሰዲዶም ድማ ናብኦም መጺኡ ናብቲ ናቱ ስርዓት ከጽንዖም ለመንዎ። ቅዱስ ዮሃንስ ካማ ከዓ ንሓደ ሓው ካብ ኣርድእቱ ሲኖዳ ዝስሙ ጸዊዑ "ኣነ ክሳብ ዝምለስ ኣብዞም ኣሕዋት ደው በል" በሎ። ማለት ኣመሓድሮም ማለቱ እዩ። ንሱ እቲ ሓው ቅዱስ ሲኖዳ ከዓ ኣብ ምድሪ ከይተቐመጠ ከይደቀሰ ብእግሩ ደው ኢሉ ዮሃንስ ካማ ካብ ላዕላይ ግብፂ ክሳብ ዝምለስ ጸንሖ። ምስ ተመልሰ ብእግሩ ደው ኢሉ ኣእጋሩ ሓቢጡ ሓሲኹ ጸንሖ። ኣባ ዮሃንስ ካማ ምስ ረኣዮ ከዓ "ኦ ወደይ ሲኖዳ፣ ስለምንታይ ደኣ ከም ዝገበርካ?" በሎ። "ኣነስ ከክንዳይ ኮንካ ነዞም ኣሕዋት ክተመሓድሮም ክተጸናንዖም እንዳኣለይ ዝለኣኩኻ" በሎ። ኣባ ሲኖዳ ከዓ ንኣባ ዮሃንስ ካማ ኣብ እግሩ ሰጊዱ "ኦ ኣቦየ ይቕረ በለለይ፣ ኣነ ካብ ጽቡቕ ተግባራት ዋላ ሓንቲ ዝገበርክዎ የብለይን" በሎ። ድሕሪ እዚ ንኣባ ዮሃንስ ካማ መዋእሉ ቀረበ። ጎይታ ከዓ ካብዚ ሓላፊ ዓለም ክዕርፎ ናብ ዘለኣለም ማሕደረ ህይወት ከጉዕዞ ደለየ። ሽዑ ቁሩብ ሓመመ እሞ ነፍሱ ናብ እግዚኣብሔር ኣማዕቆበ፣ ኣዕረፈ። ጸሎቱን በረኸቱን ምሳና ትኹን ንዘለኣለም ዓለም ኣሜን። ሰላም ለኣጻብዒከ ወለኣጽፋረ እዴከ ዓዲ ዘአስተርአዩ በጸሎት ኣምሳለ እሳት ነዳዲ ፈጻሜ ብፁዓን ዮሐንስ እንበለ ተጐንዲ። ሰላም ሰላም ለኣባ ዳሩዲ ኣርትዖ ቅዱሳን ዘተበውሃ በክሳዱ ይሁዲ። ሰላም ንኣጻብዓ ኣጽፋር ኢድካ እውን ዓዲ ካልኣይ ኣብ ግዜ ጸሎት ዝተረኣዩ ብኣምሳል ሓዊ ነዳዲ ፈጻሜ ብፁዓ ዮሐንስ ዘይትጉንዲ እንበለ ተጐንዲ። ሰላም ሰላም ንኣባ ዳሩዲ ኣርትዖ ቅዱሳን ዝፈቐደሉ ኣብ ክሳዱ ክወዲ። በዛ ዕለት እዚኣ ብመንግስቲ ሜዶናውያን ሞዓባውያንን ሓሙሽተ መቃብያን ኣዕረፉ። ሓደ ጽሩጻይዳን ዝስሙ ንጉስ ነበረ። ንሱ ፈታዊ ክፍኣት ብዝሒ ኣፍራሱን ብሓይሊ ሰራዊቱን ይምካሕ ነበረ። ዝሰግደሎም ዘምልኾምን ብዙሓት ኣማልኽቲ 50 ብኣምሳል ተባዕታይ 20 ኸዓ ብኣምሳል ኣንስታይ ነበርዎ። ንግሆን ምሸትን ይስዋኣሎም፣ ንሰባት ከዓ ክስዋኣሎም የገድዶም ነበረ። ሓደ ሰብኣይ እውን መቃቢ ዝስሙ ነበረ። ብርቱዓትን ህያዎትን ዝኾኑ ሰለስተ ደቂ ነበርዎ። ካብኦም ገሊኦም ንድቢ ከም ድርሆ ሓኒቑ ዝቐትል፣ ገሊኦም ብሓንቲ ዋስታ ኣንበሳ ዝቐትል፣ ገሊኦም ከዓ ከምኡ ብሓደ ህርመት ሰይፍ 100 ሰብ ዝቐትል ነበሩ። ኣስማቶም ከዓ ሲላ፣ ኣብያ፣ ፌንቶስ ይበሃሉ። ግርማን ሞጎስን ነበሮም። ካብ ኩሉ ዝበለጸ ከዓ ስነ ልቦንኦም ብዛዕባ ጽቡቕ ኣምልኾቶምን ንሞት ኣይፈርህዋን ነበሩ። ንጉስ ከዓ "ኣንቱም ከሓቲ እንታይ ኮንኩም ንኣማልኽተይ ዘይትሰግዱን ዘይትስውኡሎምን?" በሎም። ንሳቶም ከዓ "ንሕናስ ንርኹሳት ኣማልኽትኻ ኣይንስውእን፣ እንታይ ደኣ ንእግዚኣብሔር ኣምላኽና ንሰግድ፣ ንዓና ዝፈጠረና ንሱ እዩ፣ ንዓኻ እውን ንህዝቡ ብሓቅን ብቕንዕናን ክተመሓድር ኣብ ኩሉ ተግባሩ ዘንገሰካ ንሱ ፈጣሪ እግዚኣብሔር እዩ። ንሱ ነዚ ዘለኻዮ ግደፎ ይኣኽለካ ምስ በለካ፣ ክብርኻ ኩሉ ንኻልእ ክትሓድጎ ዶ ኣይኮንካን? ሕጂ ግን ነቲ ክተመሓድሮ ዝሃበካ ምምሕዳር ሸለል ኢልካዮ ኣለኻ። ሞት ከም ሰራቒ ኣብ ልዕሌኻ ክመጽእ እዩ። ኣብ ትንሳኤ ድማ ናይ ደቂ ሰባት ተግባራት ክምርምር ከሎ ፍትሒ ክረክብ እዩ። ንነገስታት ዘኽብሮም የብሎምን። ንሃብታማት ንድኻታትን ኣብ ፍርዲ ሓቢሮም ክቖሙ እዮም። እቲ ሓቀኛ ፈራዲ ፍርዱ ኸኣ ማዕረ ዘየዳሉ ዝኾነ ኣሎ። ነፍሲ ቀጥቀጥ እተብል እያ፣ መጻሕፍቲ ኸኣ ንምስክርነት ክገልጻ እየን። ምግባር ደቂ ሰብ ክዝርጋሕ እዩ። ኣብ ግዜ ትንሳኤ ሙታን ዝኽደንን ዝሕባእን የሎን። ምድሪ ድማ ከምታ ሰበይቲ ግዜ ሕርሳ ምስ በጽሐ ማህፀና ክትዓጹ ዘይትኽእል ዝተቐበለቶ ሕድሪ ክትመልስ እያ። ደመናት እግዚኣብሔር ምስ ኣዘዘ ማይ ከይዘንሙ ነቲ ዝዓቕርዎ ማይ ክኽልክልዎ ዶ ይኽእሉ እዮም? ንነፍሳት ሓጥኣን ከኣ ኣብ ጸልማት ገዛውቲ ብኽያትን ምሕርቃም ኣስናንን ኣብ ዘለዎ ክዓጽውዎ እዮም። ንነፍሳት ጻድቃን ድማ ብሓጎስን ብተድላን ዘይውዳእ ኣባይቲ ብርሃን ከእትውዎም እዮም። ኣብ ዕለት ትንሳኤ ሙታን ድማ ካብ ኣርባዕተ ንፋሳት ክእከቡ እዮም። ማይ፣ ጢስ፣ ሓዊ፣ ሙቖት፣ መሬት፣ ሓመድ፣ ደሮና፣ ንፋስ ከኣ መንፈስ እግዚኣብሔር ኣብ ማሕደረ ነፍሲ እዚ ዝተባህለ ክመጽእ እዩ። ምስ ጸውዐ ክእከቡ እዮም፣ ትንሳኤ ድማ ክኸውን እዩ። ህያው እግዚኣብሔር ከኣ ከም ዝፈቐዶ ገይሩ መንፈስ ህይወት ክህብ እዩ። ሓንቲ ፍረ ናይ ምድሪ ምስ ወደቐት ኣብ ምድሪ ሱር ሰዲዳ ትበቁል፣ ቆጽሊ ተውፅእ። ርአ በል፣ ንሳ እውን እንተዘይሞተት ዋላ ሓንቲ ህይወት ክህልዋ ኣይትኽእልን እያ በልዎ። ንጉስ እዚ ምስ ሰምዐ ኣብቲ ዝነድድ እቶን ሓዊ ክድርብይዎም ኣዘዘ። እቶም ወተሃደራት ድማ ከምቲ ዝተኣዘዞም ገበሩ። እዞም ብሩኻት ከኣ ኣብ ሓዊ ኣትዮም ነፍሶም ናብ እግዚኣብሔር ኣማዕቆቡ። መላእኽቲ ከኣ ነቶም ወተሃደራት እናረኣይዎም ነፍሳቶም ተቐበልዎም። ናብ ሰፈር ኣብርሃምን ይስሐቅን ያዕቆብን ኣብ ገነት ሓጎስ ወሰድዎም። ንጉስ ነፍሶም ምስ ዝሃቡ ምስ ረኣየ ስግኦም ሓሙኽሽቲ ክሳብ ዝኸውን ከቃጽልዎም ኣዘዘ። ካብ ንግሆ ክሳብ ምሸት ኣንደድዎም። እቲ ሓዊ ግና ጸጉሪ ርእሶም እውን ትኹን ወላ ሓንቲ ኣይተንከፎምን። ከቢድ ኣእማን ገይሮም ድማ ናብቲ ባሕሪ ደርበይዎም። ባሕሪ እውን ክተጥሕሎም ኣይከኣለትን። ካብኡ ንኣራዊት ገደፍዎም፣ ኣራዊት እውን ኣይቀረብዎምን። እኳ ደኣ ንስርታትን ኣዕዋፍን ዋዒ ጸሓይ ከየቃጽሎም ብኣኽናፎም ኣጽሊሎም ከምዚ ኢሎም 14 መዓልቲ ቀነዩ። ብድሕሪ እዚ ከም ጸሓይ ደሚቖም ጸንሕዎም እሞ ቀበርዎም። በረኸቶም ምሳና ይኹን ንዘለኣለም ዓለም ኣሜን። ሰላም እብል ለመቃብያን ሓምስቱ ተንሲኦሙ ሶበ ድኅረ በእሳት ሞቱ ለዘቀተሎሙ ንጉሥ ይቤልዎ ሎቱ ይኩንከ ረብሃ ነፍስከ ህየንተ ሞትነ ዝንቱ በእግዚአብሔር ተአምነ ወተወከለ ቦቱ። ሰላም እብል ለመቃብያን ሓሙሽተ። ሽዑ ተንሲኦም ብሓዊ ምስ ሞቱ ንዝቐተሎም ንጉስ በልዎ፣ ኣብ ገጹ ኣብ ፊቱ ዋጋ ነፍሲ ክኾነካ ክንዲ ዝናትና ሞት ዝንቱ ብእግዚአብሔር እመን ተጸጋዕ እውን ኣብ ቤቱ። በዛ ዕለት እዚኣ ይሁዳ ዘመቃቢስ ካልኣይ ክሳብ 8 መዓልቲ በዓል ገበረ። ዮናናውያን ንቤተ መቕደስ ጣዖት ብምእታዎም መፍለስ ብምስውኦም ምስ ኣርከስዋ በዚ ዕለት እዚ ገይሩ ኣንጽሆም። ብዛዕባ እዚ ኸዓ ኣብ ቅዱስ ወንጌል ሽዑኡ ኣብ ኢየሩሳሌም እቲ ዝተሓደሰ ቤተ መቕደስ ዝተመረቐሉ በዓል በጽሐ። ክረምቲ ኸኣ ነበረ ይብል ዮሃንስ ወንጌል ምዕራፍ 10 ፍቕዲ 22። በረኸቱ ምሳና ይኹን ንዘለዓለም ዓለም ኣሜን። በዛ ዕለት እዚኣ መዘከርታ ኒቆላዎስ መኮንን ኣማኒ ሰበይቱን ዳንኤል ንእሽቶ ተጋዳላይን መነኮስ እዩ። በረኸቱ ምሳና ትኹን ንዘለዓለም ዓለም ኣሜን። ዘቕረብክዎ ማህሌት ኣዘኻኺረ ኣእላፍ ካብቶም ኣዘውቲሮም ዘገልግሉኻ ኩሉ ግዜ ብዘይ ምዕራፍ እንዳኸነብብ ተቐበል። ናይ ድኽነተይ መጽሓፍ ዝገበርካ ጎይታ ናይታ መበለት መባእ ውኩፍ ካብ ዘእተውዋ ሃብታማት ናይ ሃብቶም ተረፍ ቅዱሳን ነቢያት ሃዋርያት እውን ሰባኽያን ሰማዒታት ምጻድቃን ደናግል ከኣ መነኮሳት እውን ሄራን ባርኾት ባርኹ። ማሕበር እዛ ቅድስቲ ቤተ ክርስቲያን ካብ ዝዓበየ ሽማግለ ክሳብ ዝነኣሰ ህፃን ንዘጸሓፎ ብመጽሓፍ ንዘጸሓፎ እውን ብምድራስ ንዘንበቦ ንዝተርጎሞ ብልሳን ሐዲስ ንቓሉ እውን ሰምዐ ብእዝኒ መንፈስ ብጸሎት ኣዲኡ ማርያም ዓራቒት ካብ ኩሉ ምበኣስ ኣሕቢሩ ይምሃረና ኢየሱስ ክርስቶስ። ሰላም ንዓኻትኩም ጻድቃን ምስ ሰማይት ዘዕረፍኩም በዛ ሎም ዕለት እዚኣ ንዓለም ዘሰነፍኩም ኢኹም። ንስኻትኩም ብኹሉ ትዕግስት ኣብ ቅድሚ ፈጣሪ ለምኑ ብኹሉ ሰዓት ብዘይካ ንስሓ ንዓና ከይወስደና እሞ። ሰላም ንዓኻትኩም ናይዛ ዕለት እዚኣ ጻድቃን ኩልኹም ሰብኡትን ኣንስትን በብኣስማትኩም ቅዱሳን ሰማይን ምድርን ማሕበር ስላሴ ንስኹም ምእንቲ ማርያም ኣዲኡ ዘኩሩና ብጸሎትኩም ንኽትሕልወና ተማጺና ኣለና ብናይ ክርስቶስ ደም።